شعات لكاتيت كل تشحن عسران حدا مشت اندقنا تمليسناكم علينا كبرات تخطاتلتنا كما يمسيخم حدش حبريت علينا ناوخنا بلكم سنعي مكتتال لومي سولوس اب كتما مقالي ابستقبرة نمنقست فدرال ايتوبيا زك اوم سلفي حدا سب بطئيت تهاريمو كمستقاتلة حدا نحكم الناب على المويا حبيرو كبلا عبيت معكنا زين علمنا تسبت ايبان እቲ ኣብ መቐለ ዝተኻየደ ሰልፊ ነቶም ካብ ኣዲስ ኣበባ ተበጊሶም ናብ መቐለ ዝኣተዉ መራሕቲ ሃይማኖት ንምቅዋም ምንባር እውን ኤኤፍፒ ገሊጹ እቶም መራሕቲ ሃይማኖት ናብ ትግራይ ዝገሽሉ ምኽንያት መንግስቲ ፌደራል ኩነታት ትግራይ ናብ ንቡር ሰላም ተመሊሱ ከም ዘሎ ንዓለም ንምርኣይ ፕሮፓጋንዳዊ ዕላማ ዝሓዘ ምዃኑ ክጥቀስ ትሕርምቕና እዩ መናእሰይ መቐለ ኣብ ልዕሊ እቶም መራሕቲ ሃይማኖት ቁጥዖኦም ገሊፆም ኣለዉ ኣብቲ ሰልፊ ገለ መንእሰያት ኣእማን ብምድርባይን ሓዊ ኣቃፂሎም ንማእከል ከተማ መቐለ ብምዕፃውን እዮም ተቃውሞታቶም ገሊፆም እቶም ናይ ዓይኒ መሰኻኽር ብዛዕባ እዚ ጉዳይ ኣረጋጊፅና ኢና ክብሉ እውን ንኣጃንስ ፍራንስ ፕረስ ሓቢሮም ኣለው ሓደ ኣብ ዓይደር ሆስፒታል ዝሰርሕ ሓኪም ድሕሪ እቲ ሰልፊ ናብ ሆስፒታል ሓደ ብጥይት ዝተወቕዐን ሂወቱ ዝሓለፈን ሰብ ከም ዝመፀ ሓቢሩ እቲ ሓኪም እቲ ዝሞተ ሰብ መንእሰይ ከም ዝኾነ እውን ጠቂሱሎ እቲ ኣብ ዓይደር ከም ሓኪም ኮይኑ ዝሰርሕ ዘሎ ሓኪም ብተወሳኺ ሓደ ላዕለዋይ ናይቲ ሆስፒታል ናይ መጓዓዚ ኣባል ከም ዝቆሰለን ንሱ ጥራሕ ዘይኮነ ውላድ እቲ ሰብ እውን ብወታሃደራት ከም ዝተሃርመ ሕጂ ክልቲኦም ሕክምናዊ ረድኤት ይግበረሎም ከም ዘሎ ብዝሓደሮ ፍርሒ ስመይ ይተዓቀበለይ ክብል ዘሎ ሓበሬታ ንዓለም ኣቃሊዑ ኣሎ እቲ ሕጂ ኣብ ሕክምና ዝእሎ ዘሎ ሰብ ነቶም ሓካይም ኣብዚ እዋን እዚ ሓያሎ ዝቆሰሉ ሰባት ኣብ ጎደናታት መቐለ ከም ዝርከቡን ናብ ሆስፒታል ዘብፅሖም ሰብ ስኢኖም ከም ዘለዉ እውን ሓቢርዎም ኣሎ እዚ ከምዚ ኢሉ እንከሎ ናይ ኢትዮጵያ ፕረዚደንት ሳህለ ወርቂ ዘውደ ኣብ ዝሓለፈ ቀዳመ ሰንበት ንከተማ መቐለ በፂሓ ነይራ ንሳ ንነበርቲ ከተማ መቐለ መንግስቲ ኣብ ሰላም ትግራይ ንክምለስ ይሰርሕ ከም ዘሎ ሓቢራ እቶም ናይ ሃይማኖት መራሕቲ ኣብ ከተማ መቐለ ናይ ሰለስተ መዓልታት ምብፃሕ ከካይድኦም መዲቦም ዘለው ንሳቶም ኣብ መቐለ ኣብ ፀንሐሉ እዋን ምስ ናይ መንግስቲ ኣባላትን ናይ ፀጥታ ሓይልታትን ክራኸቡ መደብ ከም ዘለዎም እዩ ተሓቢሩ ዘሎ ብርክት ዝበሉ ነበርቲ ከተማ መቐለ ንኤኤፍፒ ከም ዝገለፅሉ ሎሚ ሰሉስ ኣብ ከተማ መቐለ ብዙሓት ትካላት ተዓፅዮም ውዒሎም ኣለው ናይዚ ምኽንያት ከዓ ነበርቲ ከተማ መቐለ ንመንግስቲ ፌደራል ቁጥዖኦም ንምግላፅ ዝዓለመ ምዃኑ ተፈሊጡ ኣሎ ሓደ ስሙ ክጥቀስ ዘይደለየ ነባሪ ከተማ መቐለ ዝኾነ መንእሰይ ንኣጃንስ ፍራንስ ፕረስ መንግስቲ ኣብይ ኣብ ትግራይ ኩሉ ነገር ድሓን ከም ዘሎ ኣምሲሉ ንዓለም ድራማ ክሰርሕ ይፍትን ከም ዘሎ ገሊፁ ኣሎ ንሱ ቀፂሉ እቲ ሎሚ ዝወዓለ ሰልፊ ከዓ ነዚ ንምቀላዕ እዩ ነይሩ ኢሉ ብዛዕባ እቲ ሎሚ ኣብ መቐለ ዘጋጠመ ቁጥዐ ህዝቢ ግዜያዊ መንግስቲ ክልል ትግራይ ዝኾነ ርእቶ ኣይሃበሉን ዘሎ ክቡራት ተኸታተልቲ መስትያት ቤትና ኣብዚ ጉዳይ ተወሳኺ ሓበሬታ ኣብ ዝረኸብናሉ ተመሊስና ክንምለሰኩም ኢና ንሕጂ ግን በዚ ክንፍለየኩም ድሓን ሕደሩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብያ ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ